سلام زخبركم تغاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال كبلكم نغستي مبل 118 كفال أما كابانات في اللي بمهلاوكن عنا عابيك سارايو من البات بزعبازك سارا مستنقلاو مستيرينا بهزبزو الحاقو اختزاراربي زقباكي أما كي تسقفت نايزو قداي تحاتاتي لوكاس مخانو انفتا ملست الله أبزا قداي بتحنا اتزقبانا سراحي سراحنان أبزا اطرح زيكونا أمونغوناون بزوح جزيه ناي جيجاتات مسحات تفتيميو بزي كوين باتي نحطخي كالصدقية شارلوت تزاربت يقني اللي أما ملست انت خونا قن أمارات السلازي باللي بسمع زي كونا زيادة بناتنا دليت كاب كامبانينا كم ستسوغوك غيريك حبر مغنياتو نقاديت كساب زخونكو مخسبيو زقدساني أبزز خيزولو قداكي معرخي ناتتسالينا زلنا شارلوت تزاربت نوسانيخي مغنياتو كتمسلو يتفتني مغنياتو بزعبا نبس خمبر بزعبا كالوت حاسيبكي تفلتني خي دحرناي كاليتات سقطة أما زربا قصلت بزو وصيت تحاغسك خمزل خرغصنيا مغنياتو علاماخن عي نختعنوي نيرو نعامتات واغا كفيله زهانصكو ميايو هادشتش يلو زلو تحاغيسه نانو زين عي حغوس ايكونن شارلوت بوشت حسبتن قصيلا تزاربتن مطونو زحالفو هلخ جيجا مخانه رداني انتخونه جن ناي زخلو طنق بعلخي يخي نزي اندستري زبقع طبا يبلكن اترؤيس ناي مغبار كن خالوت ابالات زي اندستري شيطاون تمسيلوم حافتي بزيبو اب قدم حلم بزحات بتدغاغامي اخي تغتيركي سلازي قدنيو كل نايزي اندستري سب كواردكن شتحت حبيلو نخصرفكي مغد خصرغلكن سلازي نايزي كله تحتاتيت نسخي بعلخي اخي حانت زي تربح سب كينا اب غدانا نختريني حلم خيو زاغيت جن دغيما خمزي تسق كينا كمز عنخو رغصنيا ديخي أما أبغز أن إشك مستانا ترعيا نزارب أبو حطو زازمتو بوحدو نحلف محزنتنا رئيه تحابي اخي السلام زلو وهيوات نختحلف فكيدا الكيه انت زي كوينو نازب سانكخي وريدنا زلوك سارا امخنيك خساكي خل نيري أما هاندبت بزاربا شارلوت سحاق مولوغا هو سلازي بزعب العلي زر اخي حاليت كي مسقون كنفال علي دلني نتحابريتا لومي مشات وقعاون كنقبرينا شارلوت إنها تزاربت بتأواج أما تحابيا زرنزحك تنبع ترعيتا زمسلك قباري أما بزي زقونا فرحي ملست الله شارلوت أما بزي فرحو كون حرقان مملاسا بخال ترداتو أب قدم سبات كبراك تحلو بمدليانبر وشتاو سمعيتا كالي زولو شارلوت نمدوالن عاصيا نابت أب قدم أزنبر لوكاس طمتتن دس بزيبل سمعيت تزاربوتون وعل أما كسرزي استرفنا باخي كلهم تم تريفه مخازلو شطاراتات تطعملهم مغنياتو اب حجي بصح زهابكو ريتن تحابكو ترغم يبلو أنا بزي فتاوك زيت فتو يوم نختقبر دلايا يكونن انتخونا اب وسانيتات كره رهكتر ايدليكني لوكاس تزاربه كوميل كان نفسك امنا كاله تبلون تزيبلكاو صالي كاله سرحك سرحي دحر مزرابا نت اب قدمي ازنبر ورقاقت ان حازتو بوشت حسبت زغرميو مأماني سينا زلخو
ጉዳይ ናይ ካምፓኒ ይክነሱ እቲ ውሳኔ ሙሉእ ብሙሉእ ኣብ ኢድ ሉካስ ወዲቑ። ካብዛ ሰዓት እዚኣ ክጥንቀቐላ ኣለኒ። ሉካስ ገዲኡ ብውሽጢ ሓሰበን ቀጸለን። ቀይሕ መስመራት ጥራሕ ዘይኮንኩ ጥሒሰ ነቲ ዘየናሕስ ልባውን የለኺፈዮ ዘለኹ ብተግባረይ ሓሪቕ ከም ዘለኹ ፈልጥ እየ። እንተኾነ ግን አንጻርኪ ይኹን አንጻር ኤድዋርድ ሰሪሕ ይፈልጥን እየ። ሉካስ ተዛረበን ቀጸለን። ኣብ ሕሉፍ ንውልቀይ ዘርብሑ ግዳያት ገይረ እየ። እንተኾነ ብኣኺ ስለዚ ግደስ ኩሉ ግዜ ንዓኺ ኣብ ግምት እናእተኹ እየ። ኣብዚ ግዜ እዚ ብዛዕባ ዝምድናና ዘይኮነ ብዛዕባ ጽቤካ ዘሎ ጉዳይ እንተሓሰብካ ዝበለጸ ምናልባት እንተደኣ ውጥና ዘይተዓዊቱ ፈጺመ ደጊመ ዘይኣምነካ ቻርሎት ተጸዊጋ ተዛረበቶ። እቶም ሃንቀው ኢሎም ንኣማ ኣብ መዕርፎ ነፈርቲ ጽበይ ዝነበሩ ነበር ደገፍታን ካልኦትን ገጽ ኣማ ከይረኣዩ 2 ሰዓት ሓለፈ። ክንየዚ ምጽባይ ትርጉም ከም ዘይብሉ እውን ተረዱ። ምናልባት ቅድሚ ሰዓት ኣትያላ ወይ ከይረኣናያ ካልእ ተመሲላ ወፅያላ ኢሎም ደምደሙ። ስለዚ ሕርቃኖም ተዝሓለሎም ሕስርትን ሃዳሚትን እናበሉ ከዋርድዋ ጀመሩ። ሓደ ግዜ ብኣተሓሳስባ ናይዞም ሰባት ገርመካ እዩ። ንኽረጋግጽዋ ተዳልዮም እናረኣየቶም ትኺላ ክትመጾም ዝጽበይዋ ማዕረክ እንደይ ዓያሽ እዮም። ዝተጸበይዎ ዘይኮነሎም ዓያሹ ሓደ ገበነኛ ጥራሕ ካብ ዝጽበይ ዘሎ ሓደጋ ከም ዝሃድም ወይ ዝሕባእ ገይሮም እውን ተዛረቡ። ከም ዝሓቂ ተዛሪብካስ ኣብ መገዲ ባቡር ደቅሲ ነይሩ ትጽቢቶም። ትኺላ ክትመጾም እሞ ምስ ረጋግጽዋ ሓቅነታ ኸውፃኣ መገዲ ሓቂ ኣዝዮም እዮም ስሒቶሞ። ቅድሚ ዝኣገረ ካብ ኩሎም ቶም ዝጽበይዋ ዝነበሩ ብተበግስኡ ሓቅነት ናይቲ ጸለመ ኸረጋግጽ ዝፈተነ የብሎምን። ድሕሪ ተስፋ ምቑራጾም ፋሕፋሕ ኣይበሉን። ኣማ ኣበይ ከም ዘላ ንምፍላጥ እዮም ቦታ ቀይሮም ንህንጻ ኤድዋርድ ከቢቦም ኣማ ኣበይ ከም ዘላ ክሓቱ ጀመሩ። ካብቶም ኣብ ቅድሚ ዝነበሩ ሰራሕተኛታት ኤድዋርድ ንዕኦም ዝኸውን መልሲ ዝነበሮ ኣይነበረን። ጸኒሑ ሓደ ሰራሕተኛ ኤድዋርድ መጺኡ ሓደ ሓበሬታ ሃቦም። ምሸት ብዛዕባ ኣማ ሓበሬታ ክወጽእ ምዃኑ ዓቕሊ ገይሮም ክሳብ ሽዑ ክጽበዩን ሓበሮም። መዕገርገርቲ ግን ንሓበሬቱ ዝሰምዕ ዝኒ ነበሮምን። እንተዳ ኤድዋርድ ኣብ ጎና ኣማ ምዃን ቀጺልኩሞ ካብ ዓማዊል ዝኾነ መኽሰብ ከም ዘይትረኸቡ ጌርና ክንእግረኩም ኢና። اس ኢንዳስትሪ ገዝረጥ ምዃኑ ንፈልጥ ኢና። እንተኾነ ግን ንከም በዓል ኣማ ዝኣመሰላ ዝቐጽዕ ቀይሕ መስመር ክህልወኩም ኣለዎ። ሓደ ሰብ ግብሩ ኣሕፊርዎ ካብ ህዝቢ ክኽወል ዝፍጥን ብኡ ገይሩ ከም ደቂ ሕድርትና ሰዊሩ ኣብ ጸልማት የንብሮ። ርእይቶኦምን ተቃውሞኦምን ምስማዕ ቀጸልዎ። ኤሪክ ምስ ኣባላት ቦርድ ናይ ኮላይዶስኮፕ ኣብ ኣኼባ ተጸሚዱ ነበረ። ዛዕባ ናይቲ ኣኼባ ኣማያ ኮላይዶስኮፕ ንኣማ ከፈርምዋ ምዃኖም ናይ ውዕል ወረቐት ከም ዘዳልውላን እዩ ዝሕብሮም ነይሩ። ኣባላት ቦርድ በቲ ኣጋጣሚ ተገረሙ። ኤሪክ ኣይኮነን ከም ናይ ኣማ ተነቃፊ ጉዳይ ንዘለዎን ውዕል ክህበን እዛ ንእሽተይ ኣሉታ ንዝረኣየለን ሞዴላት ከማን ቆሌሕ ኣይብለንን እዩ። ዓምና ኩነታት ኣማ ኣብዚ ግዜ እዚ ከመይ ኣሎ ኣይትፈልጥን ኢኻ ይብልን እየ። ጉዳይ ኣማ ኣብ ኒውዮርክ ተነቃፊ ኮይኑ ዘሎ። ስለዚ ስለምንታይ ኢኻ ነዛ ከምዚ ዓይነት ሰብ ምስ ኮላይዶስኮፕ ውዕል ክትህባ መሪፅካ? ሓደ ካብ ኣባላት ቦርድ ርእይቱ ሃበ። ኤሪክ ነቲ ርእይቱ ዝሃበ ሰብ ከም ንስሪ ኣተኪሩ ጠሚቱ መለሰሉ። ከመይ ኢልካ ኢኻ ኣብ ኮላይዶስኮፕ ኣብ ናይ ምሕደራ ስራሕ ተመዲብካ ወይስ ሎሚ መጀመርያ መዓልትኻ? ንሕቶኻ ንምምላስ እንተኾይኑ ከብርህልካ። ኮላይዶስኮፕ ናይ ገዛእ ርእስና መጽናዕቲ ኢና ንገብር። ብናይ ሜዳታት ቤላቤለው ኣይንጽሎን ኢና። እንተዳ ርእይትኻ ከምዚ ዓይነት ኮይኑ ግን ኣብዘይ ቦታኻ ኢኻ ዘለኻ። ከም ታራ ሰራሕተኛ ኮንካ ነዚ ርእይቶ እንተትህቦ ነርካ መጸበቐልካ ነይሩ። እዚ ዳሕራዋይ ድዩ ምርጫኻ? ኤሪክ
اتوهاب رئيتو بعالو تاكساب رؤسو زنقنقلو أتوكيرو طموتون قتسألن 30,000 تحستو قالات صحيفكا صباح نغوان اب طاولا يامصالي صباح نغوي زبلكا زلو ترادادينا دو سبعي بفرح زاكل قالات موصا كم زابيو رؤسو طراح نقناقه اتوم ستارفو بورد اب تحت إريك ننوح زبال عامتات يمسريحهم سلازي اكايدو طيغرام يم زردو اتبزعبا اما زنزح زلو ورا حق نيرو انتزخون فتصيمو نعما كفرما ايم تبغسن بلو قبل عليها زين تصف امنتي زلنا عمنا يلا كابتن بورد زبلو قاليو كالوتون ببناتهم قال دغفم انصبارقو دارغا كلهم نعما كابز كاتاتلوا وحد ايغبورون وعل نخهبا نخو كسو استدانادون ون ايتسانون انتخون مسغانا نت بزعبا زنزح زلو ورا ايدفورون سلازي كفرما كم زوسنه كنغرام كله تقليلو كابتس بيتهم وصايو اموخا اب نيويورك مزارب تسب كويناتلو ابزل اوان صبو تسمعنا لنا ناي لومركبنا ابز توديلو بروخ معالتي لويس بين خادلي كالو تتصبى ابالات بور دحر مفانو قال إريك مسمعهم تماراريحهم كابتناي اخيبا كفلي وصو بينو مسترفو إريك نتلوك زدالو حبريتا لويس حابون مس غازيطنياتا تركب نخسرع عززون لويس نت حبريتا تقبلو نتناي وعل ورعات مسغانا صلو تغرمن تزاربن عمنا بزعبا مناجرا كخون وسينا له زخون ريتو لكاديو إريك نخالئتا تسقيتو دحر نابلويس مطماتو قصله بزعبا زي زخون سب كفلط يبولون ولا اماياك تفلط زي بلا ابز طعامن غزي بعلي كنغراي لويس سلامنتاي إريكنا اما حالفا زلو اتحزاك حزا وسينو ايتردون اغاطام ግን قدم زخونه قال مملاقو إريك تردون تزاربن يغبايو تردين العمنا بزي زخونه غدلت نزي غداي كتصاففو لويس تزاربه لويس بينو عبيت صفتو كوينو نتستقبل حبريتاتات ببحاده مسرايو تغرمه اما كابتامس اتش وورلد استتصمبرت العلتات حيزو زغاطما غاطاميتات يكريو صنيحو كميلي إريك نزخل حبريتا رخيبو ايتردون منالبات كم طرطاري انت خوينو إريك كابتا اما مجمريا مس اتش وورلد استتصمبرت لا غزي بدقيق كاتاتلا نيرو كخونالو بوشت حسبن قصلن بزي كوينو بتي اتش وورلد بزغبرو زي سنا مغبار كحفري زغبوم درون ايمشت انتاي لهم كزاروبيوم كسمعم تحنت يلخو مدبنا ناي دقائق في الليل طرح كبهالو جدن إريك كني يزوطنو وطن كلو ولو حزته لعلوت حلفتنا اتش وورلد لوكاس اب افيتن صم اب قن مغازيطنياتاتن اغايشن نغداي امامع صون خغبرلو تسامامو لوكاس قدم زربا مجمارو بكمستات السنين اب غازيطنياتاتن نابتم صره اما كوينم زلو نبر دغفتان طمته قدم قدادم بزعبا مارغو ديفيس تخسيتو زلو غداي اكن دي اتش وورلدن امان نحزبي قريتا حتت اما نمارغو قالات يتلاكم زنبرت مرتع رخيمنا اينا انتخونا جن ازي ام ميديا بزعبا زبحال زلو حق ريحاسوت رغصنياتات ايكونان እቲ ምኽንያት ብዛዕባ እዚ ጉዳይ ኣማ ምሳና ንኽትዛራረብ ፍቃደኛ ብዘይ ምዃና እዩ ክንይ ፀቕጥኺ ንገብረላ ስራሓ ንኽተቋርፆ ደብዳቤ ሰይዳትልና ኣላ ንሕታ ኣጽዲቕና ጥራሕ ዘይኮና እታ ንመጀመርያ ግዜ በኤች ወርልድ ዝተኣገረት ስነ ጥበበኛ እውን ኮይና ኣላ ኩሉ ግዜ ንሕና ኤች ወርልድ ኣብ ጎኒ ህዝቢ ኮይና ኣንጻር ብልሽዋት ሰባት ክንቃለስ ድልዋት ኢና ስለቲ ኩሉ ትገብሩልና ደገፍ እናመስገንና ኢና ኣብ መጻኢ ኣብ ርቲዕና ከም ንሰርሕ ንጠለባትኩም ከም ነማልን ቃል ይኣቱ የቐኒየለይ
ሊዛ ንዜና ኤች ወርልድ ኣብ ትሪቤካ ኮይና እናተኸታተለቶ ንቃላት ሉካስ ፈንፈነቶም ሉክ ርእይቱ ኣሃበ እዞም ከምዚኦም ዓይነት ሰባት ኣብ ልዕሊ ስርሖም ዘለዎም ክብሪ ዘተሓሳስበኒ እንታይ ክብሩታ ኣይኮነን ንስርሖም ንባዕሎም ከማን ክብረት የብሎምን ሊዛ ዓይንታ ፍጢጣ ተዛረበትን ቀጸለትን ምስ ኣማ ዝተኣሳሰሩ ብምዃኖም ግን ሕማቕ ስምዓኒ ሉክ ድሕሪ ናብ ሊዛ ምጥማቱ ናብ ኣማ ጠመተ ምስ ኮላይዶስኮፕ ኣብ ምፍራማ እያ ስለዚስ ብውሳኔኦም ትሽቆረረሉ ምክንያት የብላን ብውሽጡ ሓሰበ እዊ ኣታሰብ ዝተዛሪቡ ውድ እንዲዩ ከይድክ ብክሳድ ሓኒእኪ ፈንጠርጠር ኣብል የመፃን ኣሎ ሊዛ ሕርቃን ሓዊሳ ተዛረበት ሉካስ ድሕሪ ዘረብኡ ምውድኡ ሕቶታት ክምልስ ጀሚሩ ከም ምዕፀው ብዛዕባ ኣማ ክብሎ ዝደሊ ኣማ ከምቲ ብደጊኣ ዓባይ ሰብ ክትመስሎ ትደሊ ዓይነት ሰብ ኣይኮነትን ካብዛ ሰዓት እዚኣ ምስ ከምኣ ዝበሉ ሰባት ኣይክንሰርሕን ጥራሕ ዘይኮነ ክንእግዶም ኢና እውን ደገፍቲ ብተሓጓስ ወጨጩን አንጨብጨቡሉን እዚ ውሳነ እዚ ከም ኣብ ልዕሊ ኣማ ናይ ሕልፈት ማእሰርቲ ዝተወሰነ ገይሮም ሓሰብዎ እንተኾነ እቲ ምሕር ሓጎሶም ንሓንቲ ነገሮም ሸፊንሎም እዩ ካብ ማዕስዮም ኤች ወርልድ ኣብዚ ኢንዳስትሪ ገበርትን ሓደግትን ኮይኖም እቶም ኣብ ቅድሚ ሉካስ ዝነበሩ ጋዜጠኛታት ይኹኑ ደገፍቲ ዋላ ኣጋይሽ ኣድህቦም ኣብ ልዕሊ ቃላት ሉካስ ከሎ ኣብዚ ኢንዳስትሪ ሓድሽ ዜና ከም ዝተባርዐ ኣይፈለጡን ኮላይዶስኮፕ ንኣማ ሚለር ከም ዘፈረምዋ ወግዓው ገይሮሞ ስለዚ ኣማ ሚለር ካብዛ ሰዓት እዚኣ ኣባል ኮላይዶስኮፕ እያ እታ ዝዓበየት ኢንተርቴይንመንት ካምፓኒ ንኣማ ሚለር ኣፈሪማታ ኣብ ኩሉ ማእዘን ድሮ መዛረቢ ኮይኑ ዘሎ ኮላይዶስኮፕ ንእገዳ ኤች ወርልድ ትርጉም ከም ዘይብሉ ገይሮሞ ስለምንታይ እዮም ኣፈሪሞማ ንኩሉ ዓቢ ግድል እዩ ሓደ ኣብ ዋጋዕ ዕዳጋ ዘይኣቱ ሓቂ ግን እገዳ ኤች ወርልድ ክንደየናይ ሚዛን ከይህልዎ ኣታ ኮላይዶስኮፕ ስንኣማ ፈሪሞማ ሰባት ነዜና ምሰምዑ ኩሉ ነገር ተሓዋዊሶም በሓንሳብ ደረቁ ተቕሊሎም ክሓስቦ ዘይክእሉ ኣጋጣሚ እዩ ኮላይዶስኮፕ ኣብዚ ኢንዳስትሪ ኣብዚ ብጻሕ ወንበር እዮም ኮፍ ኢሎም ዘለዉ ስለዚ ንኣማ እንታይ ኣሚኖም የማፈሪሞማ ተገረሙ ሓውሲ ሕልሚ ኮይኑ እውን ተሰምዖም እንተኾነ ኣይኮነን እዚ ሓሶት ምስ ዝደጋገም ከማን ሓቂ ኮይኑ ይስምዓካ ኣብ ኩሉ ወግዓዊ ገጻት ኮላይዶስኮፕ ኣትዮም ኣረጋጊጾም እዮም ብዙሓት ናይ ዜና መስመራት እውን ክቀባበላሉ ሰሚዖም እዮም ስለዚ ካብ ምእማን ሓሊፎም ካልእ ኣማራፂ የብሎምን ሕልሚ ኣይኮንን ዝሓልሙ ዘለዉ ኤች ወርልድ ንኣማ ከም ዝኣገድዋ ድሕሪ ምእዋጆም እዮም ኣማ ኣባል ኮላይዶስኮፕ ምዃና ወግዓዊ ኮይኑ ጋዜጠኛታት ሕቶኦም ምስ ወድኡ ሉካስ ዘረባ ኣይቋረፀን ካብቲ ካሎም ካብቲ ኣገደት ደጊም እንታይ ኮን ትፍጽም ትኸውን እናበሉ ከም ዘይጭነቁ ተዛረበ ጸኒሑ ናይ ጸለመ ምስጢራትና ማሃዘ ምውራዳ ቀጸሎ ክሳብ ህይወት ዘሎ እናዋረዳ ክነብር ዝደለየ ዝመስል ጋዜጠኛታት ናይ ጽሎ ቃላት ምውዳእቢዎም ንሓደ ሕዶም ቅጣማመቱ ጀመሩ ክንደይ ግዜ ደው ከብልዎ ዘይተዳናደኑ ከም ስምዒት ኣልቦ ሮበትዩ ኣውቶማቲክ ዝተመልአ ናይ ጽለ ቃላት ዛረብ ዘሎ መሲሉ ክንየዚ ምዝቕጽል ዕግርግር ከሒዞም ተሰከፉ ኣብታ ሞትቲ ኣገለ ጋዜጠኛታት ካብ ካምፓኒኦም ክድወሎም ጀመረ እቲ መልእኽቲ ዓብዪ ኣርእስቲ ንኽሰርሑ ዕድል ዝኸፍተሎም ኣጋጣሚ እዩ ገለ ንምውሳን ድሕር ዘይበሉ ጋዜጠኛታት ናብ ኮላይዶስኮፕ ተጓየዩ ሉካስ እናሃውተተ ኣብ ጥቁ ዝነበረ ሓደ ጋዜጠኛ ሞባይሉ ኣውፂኡ ነቲ ሓድሽ ዜና እናረኣዮ ተዛረበ ሚስተር ፐረዝ ንኣማን ከምዚ ዲኹም ኣጊድኩማ ሉካስ ነቲ ዜና ምስ ረኣዮ ንስምባዲኡ ክሓቦ ይከኣልን ተፀወገን ኣዒንቱ ፈጠጠን እቲ ኣብ ሞባይል ዝረኣዮ ኣርእስቲ ብድሙቕ ቀለሚ ተጻሒፉ ነይሩ ኮላይዶስኮፕ ንኣማ ሚለር ውዕል ከም ዘፈረምዋ ወግዓው ገይሮሞ ክብሪ ኤች ወርልድ ሕስረቶ ጎልቢቡ ዘሕፍር ኣጋጣሚ እዩ ዝብልን ካልእን ሕልሚ ክኾነሉ እናተመነየ ናይቶም ካልኦት ኣብ ከባቢኡ ዝነበሩ ሰባት ሞባይል መንጢሉ ነቲ ዜና ኣረጋገጾ ኩሉ እቲ ዜና ተመሳሳሊ ትሕዝቶ እዩ ነይርዎ ኣማ ሚለር ምስ ኮላይዶስኮፕ ውዕል ፈሪማ ዝብል
ኤች ወርልድ ንኣማ ኣጊድናያ ኢሎም ካብ ዝእውጁ 10 ደቂቕ ጥራሕ እዩ ገይሩ። በዚ ኣገባብ ኮላይዶስኮፕ ንኤች ወርልድ ኣብ ደቃይቕ ምስሓቕ ሰብ ገይሮማ። ሉካስ ተጸዊጉ ነቶም ኣብ ከባቢኡ ዝነበሩ ሞባይሎም መለሰሎም። እናመለሰሎም ነቲ ኣብ ገጾም ዝነበረ ናይ ለግፂ ስምዒት ምንባቡ ኣይተጸገመን። ብዛዕባ ኣማ ተዛሪቡ ከይወድእ እዩ ኣማ ምስ ኮላይዶስኮፕ ውዕል ፈሪማ። እቶም ኣብ ከባቢኡ ዝነበሩ በቲ መጠኑ ዝሓለፎ ድፍረቱ ተገረሙ። እናረኣየና ሰምዕንስ ንኣማ ኣጊዳ ኣለኹ ኢሉ ይዛረብ? እንታይ ዓነ ዘረባ እዩ ክዛረብ ጸኒሑ ደቂ? ነዛ ነብሱ ከም መን ገይሩ ዲ ዝሓስባ? ብዓቢ ኤች ወርልድ ከ ኣብዚ ኢንዳስትሪ ነዛ ነብሶም ከም ገባሪትን ሓዳጊትን ገይሮም ድዮም ዝሓስብዋ። ሉካስ ነቲ ኮነ ኢሎም ሕሹኽታ ኣምሲሎም ዘውፅኦ ዝነበሩ ዘረቦም ሰምዖ ፍርሕት ተሰምዖ። ኣብ ርእሲኡ ናብ ኣጻብዕቱን ስጉኡን ብሓፈሻ ናብ ሙሉእ ኣካላቱ ንእለቱ ሕፍረት ዘስፋሕፍሕ ዘሎ ኮይኑ ተሰምዖ። እዊ ኣቴ ከመይ ዝበልዎ መሕፈር ሰብ ይጓለይ። እቶም ኣብ ጥቑ ዝነበሩ ግዲኦም ሕሹኽትኦም ደው ዘብልዎ ኣይመስሉን። ውርደቱ ከቢድዎ ብሕፍረት ልቡ ጠፊእዎ ከም ዘሎ ነጋሪ ኣየድለዮምን። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮሜንት ብምግባር ከተተባብዑና ከዘክረኩም ፈቱ። ክቡራት ተኸታተልቲ ስለምክታልኩም ኣዝየ እንዳመስገንኩ ኣብ ዝቕፅል ክፋል ይራኸበና። ሰላም ወሰናይ